ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ኣሰላሙ ዓለይኩም ወራህመቱላሂ ወበረካቱ እንዳበልኩ፣ ናይ ሎሚ መደብና ብዛዕባ ናይ እሱራት ኣብ ኤርትራ ዝብል መደብ ሒዝናልኩም ቀሪብና ኣለና። ኣቐዲመ ግን እንኳዕ ናብዚ ብሩኽ ዝኾነ ሻህሩ ረመዳን፣ ወርሒ ረመዳን ኣብጽሓና እንዳበልኩ፣ ኣብዚ ረመዳን እዚ እንሻኣላህ ረበና ስያምናን ከምኡ እውን ቅያምና ረቢ ክቕበለልና እንዳተተምነኹ፣ ንኩልኹም እንኳዕ ሓጎሰኩም እንዳበልኩ፣ ናይ ሎሚ መዓልቲ ብዛዕባ ናይ ኤርትራውያን እሱራት፣ ብፍላይ ታሪኻውን ሓፈሻውን ትሕዝቶ ዘለዎም፣ ሎምን ቅድምን ማለት እዩ፣ እሱራት ኤርትራውያን ከመይ ኣለዉ? እሱራት ብፍላይ ከኣ ብዛዕባ እታ ዝእሰሩላ መዓልትን ብዛዕባ እቲ ዝእሰሩሉ ግዘን ምኽንያት እንታይ ይመስል? ብዛዕባ ኩነታት እቶም ውሽጢ ኣብያተ ክርስቲያን፣ ኣብ ኣብያተ ማእሰርቲ፣ ይቕሬታ፣ ዘለዉ እሱራት፣ ከምኡ እውን ብዛዕባ እቲ ንእሱራት ኣብ ውሽጢ ማእሰርቲ ዝፍጸም ሃይማኖታዊ እምነት ምጉዳል ፍትሕን እንታይ ይመስል? ትሕቲ 18 ዓመት ዝዕድሚኦም ንኣሽቱ ቆልዑት እውን ኣብ ቤት ማእሰርቲ ከም ዘለዉ ይፍለጥ እሞ፣ እንታይ ይበሃል ብዛዕባ እዚ ንርኢ። እቶም ኣብ ውሽጢ ኣብያተ ቤት ማእሰርቲ ዝነብሩ ሰባት፣ እንተላይ እቶም ኣበይ ከም ዘለዉ ዘይፍለጡ ኣብ ቤት ማእሰርቲ፣ ናይ መጻእ ኩነታቶም እንታይ ይመስል? እሱራት ኣብ ኤርትራ ህላውነቶም ዘይተፈለጡ ብዛዕባ፣ ከምኡ እውን ማሕበራዊ ዓለም፣ ማሕበራዊ ሰብኣዊ መሰላት ዝኣመሰሉ እንታይ ግደ ገይሮም ኣለዉ ክሳብ ሕጂ ንዝብል ነጥብታት ኣበጊስና፣ ሎም መዓልቲ ብዚ ክዛረበሉ ዝዓደምክዎም ኣጋይሽ፣ ምሳይ ሸኽ ብርሃን ስዒድ ኣሎ ኣብ ስቱድዮ፣ ከምኡ እውን ካብ ስቱድዮ ወጻእ ኡስታዝ ሙኽታር ዑስማን ኣሎ ምሳና። እንኳዕ ደሓን መጻኹም። ኣሰላሙ ዓለይኩም ወራህመቱላሂ ወበረካቱ ብለኩም ንኽልቲኹም ኣጋይሽ። ወዓለይኩም ሰላም ወራህመቱላሂ ወበረካቱ። ኣላህ ይሰልመክ። ንኻ ነመስግነኩም ኣኽቢርኩም ብምዕዳምና። ሹክረን ሸኽ ብርሃን። ከምኡ እውን ሓውና ኡስታዝ ሙኽታር ዑስማን፣ እንኳዕ ደሓን መጻእካ እንዳበልኩ። ባረከላሁ ፊክ። تفضل، تفضل، أبشر. ኣህለን፣ ሽክረን። ረመዳን ከሪም፣ ኩሎም ኣመንቲ ምስልምና ትስሙ፣ ተፍጥሩ ዓላ ኸይር እንሻላ። የቐነልና ኣብዚ ዝዓደምኩምኒ ሎማዓንቲ። ባረከላሁ ፊክ። ክቡራት ተኸታተልቲ፣ ምናልባት ነዚ ኣርእስቲ ሒዝናዮ ዘለና ኣመልኪትኩም ትሓትዎ ሕቶ ወይ ከኣ ርእይቶ ኣብ 00447947831417 ኢልኩም ክትልእኩልና ትኽእሉ ኢኹም። ኣብ ዝተፈላለየ ቦታ ናይ ቴሌቪዥን ሰላም ክትከታተሉ ትደልዩ፣ ብናይል ሳት 11555 ቨርቲካል ክትረኽብዎ ትኽእሉ ኢኹም። ምሳኹም ኣዳም ሰኒ ዘለኹ፣ ክሳብ መወዳእታ መደብና ምሳና ክትኮኑ ዕድመኩም። ብመጀመርታ ሸኽ ብርሃን፣ እንኳዕ ደሓን መጻኻ፣ እንኳዕ ናብዚ ሻህር ሙባረክ፣ ሻህር ፈዲላ ዝኾነ ሻህር ናይ ስያም፣ ኣላህ ስብሓነሁ ወተዓላ ካብቶም ጸወምቲ ዝገበረና፣ እንኳዕ ኣብጽሓካ፣ እንኳዕ ኣብጽሓና ንኹሉ ህዝቢ ኤርትራ። ኣሚን፣ ኣሚን። ኣላህ ይሰልመክ። ብዛዕባ ናይ እዚ ሕጂ ርእስቲ ሒዝናዮ ዘለና ናይ እሱራት ጉዳይ፣ እሱራት ክንብል ከለና ሙዕተቀሊን ኣብ ኤርትራ ታሪኽ ኣለዎ። ምናልባት ሕጂን ቀደምን ቅድሚ ነጻነት እውን ሰብ ኩሉ ግዜ ብፖለቲካን ብዝተፈላለየ ብእምነቱ ይኹን ብገለ ሰብ እንዳተኣሰረ ኣብ መግዛእትታት እውን ሓሊፍዎ እዩ ህዝቢ ኤርትራ ማለት እዩ። እቲ ማእሰርቲ ሓድሽ ዳርጋ ኣይኮነን ህዝቢ ኤርትራ። ኣብ ደርጊ፣ ኣብ ሃይለ ስላሴ ሓሊፍዎ እዩ። ብዛዕባ እዚ እንታይ ክንብል ንኽእል? ህዝቢ ኤርትራ ክሳብ ሎሚ ዘሎ ቅድም ዝነበረ ናይ ማእሰርቲ ጉዳይ ኣብ ኤርትራ። بسم الله الرحمن الرحيم. الحمد لله، والصلاة والسلام على رسول الله وعلى آله وصحبه ومن والاه. ማእሰርቲ ሕጂ ኮነ ተጀሚሩ፣ ካብ ቀደም ብዘበን ኺላፋ እስላምያ እውን ንዝበደለ ይእሰር እዩ ነይሩ። እዚ እውን ብታሪኽ ናይ ማእሰርቲ እንድሕር ደኣ ርኢኻ፣ ብዘበን እውን ቅድሚ እስልምና ኸዓ ሰብ ይእሰር ነይሩ፣ ኣብ ጉድጓድ ዝበደለ ይእስርዎ ነይሮም፣ ይኣስርዎ ነይሮም። ወይ ከዓ ካብቲ ዓዲ የባረርዎ ነይሮም። እዚ መቕጻዕቲ እዚ ነይሩ። ብድሕሪኡ ድማ ኣብዚ እዋን እዚ ሕና ዘለናዮ ቅድሚ 100 ዓመት፣ 150 ዓመት ከዓ ክንደይ ሰባት ድማ ብሰንኪ ፖለቲካ ከምቲ ዝበልካዮ ኣብ ቤት ማእሰርትን ኣብ ምቕታልን ይበጽሑ። እዚ ብሕጋዊ ክኸውን እንከሎ፣ ብሕጋዊ ብፍትሒ ክኸውን እንከሎ፣ ኩሉ ሰብ ከኽብሮን ክድግፎን ይግባእ። ኩሉ ሰብ ኣስላም ይኹኑ ክስታን ብፍትሓዊ ብሕጊ በቲ ሕጊ ዝመስከሩሉ ህዝቢ መርሓባ ኢሎም ዝተቐበልዎ ዝበደለ ክቕጻዕ ግዴታ እዩ። እዋ ግን ሙሲባ ዘሎ እቲ ምእሳር ብዘይ ምብዳል፣ ብዘይ እውን ምፍላጥ እከለ ተኣሲሩ ክበሃል እንከሎ እሞ ናብ መንግስቲ ክቐርብ ከሎ ህዝቢ ወድና ጠፊኡ፣ ሓውና ጠፊኡ፣ ሮንዳ መፅያ ወሲዳቶ ክበሃል እንከሎ ንሕና ኣይንፈልጥን ኢና፣ ንሕና ኣይንርእን ኢና ክብል እንከሎ መንግስቲ መን ዳ እዩ ዝፈልጥ፣ መን ዳ እዩ ዝርኢ? እዚ ኣብ ዓብዪ ዙልሚ ይኣትው ኣሎ ማለት እዩ። ኣብ ሕብረተሰብና ክንመፅእ ኣሽሓት ህዝቢ ተኣሲሮም ኣለዉ፣ ዝበደለን ዘይበደለን፣ ዝበደለን ዘይበደለን። እቶም ዝበደሉ ምኽኒት ናይ ምእሳሮም ዝተፈላለየ ክኸውን ይኽእል። ብደረጃ ቤተ መንግስቲ ተፈሪዶም ኣትዮም ይኾኑ። እቶም ግን ዘይተፈረዱ ተኣሲሮም ኣለዉ። እዚ ኸዓ ዝኣሰሮም ዓብዪ ገበን ተሰኪሙ ኣሎ። ኣብ ቅድሚ ረቢ ሎሚ ይኹን ጽባሕ፣ መስኡልያ ምስካም፣ ምሕታት፣ መቕጻዕቲ ምርካብ ካብ ረቢ ስብሓነ ወተዓላ ተደልዩ ኣይተርፎን እዩ። ስለዚ እዚ ቤተ ማእሰርቲ፣ እዚ ምእሳር፣ ቤተሰብ ኣብ ኤርትራ ካብ ቤተሰቡ ዘይተኣሰረ የለን እንተኢልናሲ፣ ሓቂ ክኸውን ይኽእል እዩ። እዋ። እቲ ዝገርም ከዓ ድሕዝን ንኣሽቱ ምእሳር። ትሕቲ ዕድመ ዘለዎም ትሕቲ ዕድመ ዘለዎም። ምናልባት ኣብኣ ክንመፅእ ኢና፣ ኣብቲ ናይ ትሕቲ ዕድመ። ግን እቲ ቀንዲ ሕጂ ኣብዚ ዘሎ እቲ ማእሰርቲ ስኒ፣ ኣሎ፣ ቀደም እውን ነይሩ እዩ። ሕጋዊ ዝኾነ ማእሰርቲ እውን ኣሎ። ነቲ ህዝቢ፣ ኣስጋኢ ዝኾነ ነገር፣ ሰባት ክኾኑ ይኽእሉ እዮም ወይ ዝቐተለ እውን ክኸውን ይኽእል እዩ። ክእሰር ይግብኦ። ፍትሓዊ ዝኾነ ማእሰርቲ ኣሎ፣ ዘይፍትሓዊ ዝኾነ ማእሰርቲ ኣሎ ኢኻ ትብል ዘለኻ መስለኒ። እወ። እወ፣ ስለዚ ምናልባት እስኪ ነታ ምስታ ካልኣይ ተሓሒዝና ክንዛረበላ ንዑመር፣ ሙኽታር ሓውና። ኡስታዝ ሙኽታር፣ ምሳይ ኣለኻ? ኡስታዝ ሙኽታር? እወ፣ እወ። ኣህለን ወሳህለን። ምናልባት ሸኽ ብርሃን ሰሚዕካዮ ነርካ እቲ ናይ ማእሰርቲ ጉዳይ፣ ሕጋውን ዘይሕጋውን ተባሂሉ ወይ ከዓ በቲ መንግስቲ በቲ ዲስቱር ዝወፀ ወይ ከዓ በቲ ሕጊ ዝወፀ ሰብ ይእሰር፣ ኣበይ ከም ዘለዉ ንፍለጥ፣ ፍርዲ እውን ይወሃቦ፣ ናይቲ ገበኑ መጠን ማለት እዩ። ካልእ ወገን ግን ኣሎ፣ ዳርጋ ፈጺሙ ፍትሕታት ዘይብሉ ማለት እዩ። ወይ ኣበይ ከም ተኣሰረ ይትፈልጦ፣ ኣበይ ኣሎ ኣይፍለጥ፣ ወላ እውን፣ ስድርኡ ክርእይዎ ይክእሉ፣ ክዘራረብ ኣይክእል፣ ከም ሰዓት፣ ከምዚ ሕጂ ዘሎ ማለት እዩ ብዓድና። እዋ። ሕጂ ምናልባት፣ ኣብዚ ኩነታት እዚ ኣብ ውሽጢ፣ ቤት ማእሰርቲ ማለት ሃይማኖታዊ ወይ ከዓ፣ ፍትሒ ብምጉዳል ኣብ ሃይማኖቶም ዝተኣሰሩ ሰባት ብዙሓት ኢና ንርኢ፣ ወላ ብፖለቲካ እውን ዝተኣሰሩ እውን ኣለዉ። ስለዚ ከመይ ከነጠቓልሎ ንኽእል እዚ ፍትሓውን ዘይፍትሓውን ዝብል ጉዳይ? ሃል ኣብ ኤርትራ ሕጂ ፍትሓዊ ድዩ ዘሎስ ወላ ዘይፍትሓዊ እዩ ክንብሎ ንኽእል? እዋ፣ ብስሚላህ ራሕማን ራሒም። እዋ፣ ያዕኒ እታ ሓደ ዘይፍትሓዊ፣ ጠብዓን ዘይፍትሓዊ፣ እዚ 100 ካብ 100 ስታይ እዩ። እታ ቃል ንባዕላ ንሕና ማእሰርቲ ንጥቀም ኣለና፣ እስር ቤት ንብል ኣለና። ክእሰር እንድሕር ኮይኑ ሓደ ሰብ፣ እዚ ኣገባብ ኣሎ ናይ ማእሰርቲ። እዚ ውሱን ግዜ ኣሎ ኣብ ቤት ፍርዲ ትቐርበሉ። ስቕ ኢልካ ናይ ከምዚ ኣቕሓ ጽንሑለይ ኣይኮነን። ኣብ ዓድና ግን ከምኡ ተራእዩ እዩ። ገለ ሓደ ሓላፊ ነይሩ፣ ኣብ እዚ ዓዲ እንግሊዝ ዝሞተ፣ ገለ እሱራት ኣብ ሓደ ቦታ ይወስዶም እሞ ንገለ ክኣስሮም ደለየ። ኣብኡ ይእትዎም፣ ኣብዚ ይጽናሕ ይበሃል፣ ይርስዑ። ገለ ቃለ ክስታይ ይገብሩ ከለዉ፣ ዝተኣሰሩሉ ይፈልጡ፣ መን ከም ዝኣስሮም ኣይፈልጡ፣ ዓመታት እውን ዘሕለፉ ነይሮም። ሕጂ እታ ማእሰርቲ ትብል ቃል ክትጥቀመላ ከቢድ እዩ። ኣብዚ ናህና፣ እንታይ ካልእ ቃል ነምጻልና ኣይንፈልጥን ኢና። ሕጂ ማዕነ ዲቴንሽን ገለ ዝበሃል ኣሎ ብእንግሊዝ ንኣብነት፣ ፕሪዝን ከ ኣሎ። ሕጂ ፕሪዝነር ኣሎ፣ እሱር። ሕጂ ኣብቲ ናህና ክንመጽእ ከለና ሓደ እሱር ኣብ ውሽጢ 24 ሰዓት ጉዳዩ ክፈልጥ ኣለዎ፣ መሰሉ ክሕሎ ኣለዎ፣ ጠበቓ ከምጽእ ኣለዎ፣ እንታይ በዲሉ፣ ወይ ከዓ እንታይ በዲላ፣ ተባዕታይ ይኹን ጓል ኣንስተይቲ። ንእሽተይ እንድሕር ትሕቲ ዕድመ ኮይኑ ግን፣ ንኣብነት ኣብ ዘለናዮ ዓዲ ትሕቲ ዕድመ ፍሉይ ኣተሓሕዛ እዩ ዝግበረሉ። ሽሙ ከማን ኣይጥቀስን ኣብ ፍርድን ገለን ክቐርብ ከሎ እንድሕር ትሕቲ ዕድመ ኮይኑ። ዳሕረይ ካልኦት ነገራት ኣለዉ ምስኡ ዝኸዱ፣ ናይ ጥዕና ድዮም፣ ናይ ኩነታት ናይ ጥዕና ናይቲ ህፃን ድዩ፣ ኣተዓባቢ ድዩ፣ ካልእ ነገራት ዝሪኡ ማለት እዩ። ኣባና ግን እዚ ኩሉ የለን። ሕጂ እንታይ ኢኻ ክትብሎ፣ ብኸመይ ኢኻ እንታይ ክትገብሮ ከማን ኣይትፈልጥን ኢኻ። ወላ እቲ ንብሎ ዘለና ንኣብነት ብሕጋዊ ዝእሰሩ ኣለዉ ንብሎም ከማን ክሳብ ክንደይ እዩ ሕጋዊ ኣይንፈልጥን። ምናልባት ገለ በደል ፈጺሞም ክኾኑ ይኽእሉ። ግን ሰብ እንድሕር ኮንካ ናይ ወዲ ሰብ መሰላት ኣሎ። በዲልካ ድኻ ተበዲልካ ድኻ። ሕጂ ወላ እዚ እቲ በዲሉ ተኣሲሩ፣ ብሕጋዊ መንገዲ ተኣሲሩ ኢልና ክንጽውዖ ኣጠራጣሪ ክኸውን ይኽእል እዩ። ምኽንያቱ እንታይ መሰላት ናይቲ እሱር ይሕሎ ኣሎ እውን ንሕና ብርግጽ ኣይንፈልጥን ኢና። ካብ ድሕሪ ክንደይ ሰዓታት እዩ ኣብ ፍርዲ ቀሪቡ፣ ካብ ፖሊስ ማለት እዩ። ዳሕረይ ከም ኣዘራርባ ወላ ከም ሕጊ ሓደ ሰብ ክሳብ ገበነኛ እዩ ተባሂሉ ብቤት ፍርዲ ዝፍረደሉ ገበነኛ ኣይኮነን፣ ዋላ ብፖሊስ ይተሓዝ። ስለዚ እዚታት ስለ ዘይንፈልጥ ኣብ ናይ ዓድና ከመይ ይከይድ ኣሎ፣ ግሉጽነት፣ ትራንስፓረንሲ ስለ ዘየሎ፣ እቲ ብኸመይ ክትጽውዖ ንባዕሉ ኣጸጋሚ እዩ። ሕጂ ከቢድ እዩ። ናህና እንድዒ ኣብ ካልእ ዓለም ኣሎ ዶ ክትብል ከማን የጠራጥረካ እዩ። እዚታት ኣየማልእን እዩ። ስለዚ ሕጋዊ ቤት ማእሰርቲ እዩ ክትብል ከማን ቁሩብ ኣጸጋሚ እዩ። እዋ። ጠይብ፣ ሸኽ ብርሃን፣ ምናልባት ምስዚ ሕጂ ኣብ ሃገርና ዘሎ ዳርጋ 90 ካብ 100 ዋላ 98 ካብ 100 ዳርጋ ሕጋዊ ኣይኮነን ክንብል ንኽእል ማለት እዩ። ምኽንያቱ እቲ ሕጋዊ ዝበሃል እውን ንባዕሉ ኣብቲ ውሽጡ ፍትሕታት የብሉን ወይ ብኣግባብ ኣይኮነን እቲ ናይ ኣተኣሳስራ ጉዳይ ዝረኣይ ማለት እዩ። ምናልባት ኣብ ትሕቲ ዕድመ መጺኻ ነርካ ዓንት ወይ ትሕቲ ዕድመ፣ ሃል እስልምና ባዕሉ እንታይ ይብል ብዛዕባ እዚ ጉዳይ እዚ? ኣብ ትሕቲ ዕድመ ስኒ ናብ ሕጊ ይቐርብ ክእሰር ኣለዎ ድዩ? እንታይ ክኸውን ዘለዎ ምናልባት? እስልምና በፍጹም ዙልሚ ኣይቅበልን እዩ። ረቢ ስብሓነ ወተዓላ ይብል ኣብቲ ሓዲስ ቁድሲ፣ "يا عبادي إني حرمت الظلم على نفسي وجعلته بينكم محرما فلا تظالموا." እዚ ኸኣ ዙልሚ እዩ። ካብ ትሕቲ ዕድመ ንታሕቲ ብምእሳር ጥራይ ዘይኮነሲ፣ ማንም ሰብ ብደይ ገበን ክትኣስር ወይ ነቲ ውድብ ናትካ ክምስረት ኢልካ ክትኣስር ብዘይሓዘ ገበን፣ እዚ ዙልሚ እዩ። ዙልሚ ድማ ረቢ ስብሓነ ወተዓላ ኣይድግፎን እዩ ኣበደን። ወከምዚ ዝኣመሰለ ውድብ፣ ከምዚ ዝኣመሰለ መንግስቲ ንዘለኣለም ክናበር ኣይክእልን እዩ። ለኣኑ ረቢ ስብሓነ ወተዓላ ካብቲ ሕጋዊ ኣብ ሸውዓተ ሰማይ ሸውዓተ መሬት ዝገበሮ፣ ዝኾነ መንግስቲ፣ ፍትሓዊ መንግስቲ እንተ ደኣ ኮይኑ፣ ወላ ካፍር ይኹን ክናበር ይኽእል እዩ። ግን ዝኾነ መንግስቲ ድማ ዛልም ተደኣ ኮይኑ ወላ ሙስሊም ይኹን። ወላ ሙስሊም ይኹን ክናበር ኣይክእልን እዩ። እዚ ሕጋዊ ረቢ ስብሓን ወተዓላ ኣብዚ ኮን ዝኸለቆ ዝገበሮ ማለት እዩ። ነዚ ዝፈጠሮ ክቡር ጎይታ፣ እዚ ኩሉ ፍጡራት ናቱ፣ ኣብ ፍጡራቱ ኢና ንሕና ዘለና፣ ኣብቲ ሙልክ ናቱ ኢና ንሕና ንናበር ዘለና። ባር ከምዚ ዝኣመሰለ ሕጊ። ሕጂ እዚ ውድብ እዚ እንተ ደኣ ንክናበር ኢሉ ገብሮ እንተለዎ ኮይኑ ይጋገ ኣሎ። ክትናበር ተደሊኻ ብከምዚ ጌርካ ብደይ ፍትሓዊ ክትገብር ኣይትኽእልን ኢኻ። እምበኣር ሕጂ ንሓፂር ግዜ እዩ ሓደ በል። ካልኣይ ድማ ሎሚ ካብ ሰብ ክፈርዶ እንተ ደኣ ዘይከኣለ ነዚ ውድብ እዚ ወይ ድማ ዝኾነ ነገር ክሓስቦ እንድሕር ዘይከኣለ፣ ወላ ብሕቡራት መንግስታት፣ ወላ በቲ ኣብ ዓለም ዘሎ ሕጊ ካብኡ ከምልጥ እንድሕር ደኣ ክኢሉ፣ ካብ ረቢ ስብሓነ ወተዓላ ከመይ ገይሩ ከምልጥ ይኽእል? ካብ ረቢ ስብሓነ ወተዓላ ኣብ ቅድሚ ረቢ ቅንጣብ ትኹን ንእሽተይ ነገር ክትሓልፍ ኣይትኽእልን እያ። ረቢ ስብሓነ ወተዓላ ይብል ኣብ ክቡር ቁርኣኑ፣ "ونضع الموازين القسط ليوم القيامة فلا تظلم نفس شيئا وإن كان مثقال حبة من خردل أتينا بها وكفى بنا حاسبين." እንታይ ማለት እዩ ዘረባ እዚ? ንረቢ ስብሓነ ወተዓላ ቅንጣብ ንእሽተይ ትኹን የውም ኣልቅያማ ብኣኣ ክፈርደና እዩ። "فمن يعمل مثقال ذرة خيرا يره ومن يعمل مثقال ذرة شرا يره." እምበኣር እዞም ኩሎም ሕጂ ብደይ ፍትሓዊ ተኣሲሮም ዘለዉ፣ እቶም ዝኣሰርዎም ድማኒ ብደይ ሕጋዊ ዝኾነ ሰብ፣ ዝኾነ ኣብ መንግስቲ ዝሰርሕ ብዘይ ሕጊ ዝኣሰረ ኣብዚ ሙሲባ እዚ፣ ኣብዚ ዘንቢ እዚ፣ ኣብዚ ሓጢኣት እዚ ኣትዩ ኣሎ። ጽባሕ ንግሆ ኣብ ቅድሚ ረቢ ስብሓነ ወተዓላ ደው ምስ በልካ፣ መራሒኻ ጠቕመካ ከይመስለካ። ለኣኑ ኩሎም እዚኣቶም ከምኡ ዝገበሩ ቅድሜና ዝመፁ፣ ረቢ ስብሓነ ወተዓላ ኣብ ጀሃነም፣ ኣብ ሓዊ ጀሃነም ምስ ኣጥበሶም ይብሎም፣ እንታይ ኢሎም ይምልሱ? "إنا أطعنا سادتنا وكبراءنا فأضلونا السبيل." በኣር ሕጂ እቶም መራሕትና ኢና ንሕና፣ ናታቶም ኢና ንሕና ንፍጽም ነርና። እቶም መራሕትና ኢና ከምዚ ኢሎምና። እዚ ነገር እዚ ካብ ሓዊ ጀሃነም ኣይውፅኣካን እዩ። ንስኻን መራሕትኻን ኣብ ሓዊ ጀሃነም ክትጥበስ ኢኻ። ስለዚ ዝኾነ ይኹን መራሒ፣ ዝኾነ ይኹን መስኡል፣ ዝኾነ ይኹን ተሓታታይ ኣብ መንግስቲ ዘሎ ብዘይ ሕጊ፣ ብዘይ ምኽኒት ንዝኾነ ይኹን ዓብዪ ይኹን ምንኣስ ዓብዪ ገበን ኣብ ነብሱ ተሰኪሙ ኣሎ። ስለዚ እዚ ነገር እዚ ንሕና ክንብል እንከለና መንግስቲ ሓቂ ኣለዋ ንገበን ዝገበረ ዝበደለ ክትኣስር። ብደይ መንግስቲ ድማ እቲ ህዝቢ ቀኒዑ ክኸይድ ኣይክእልን እዩ። ብደይ መንግስቲ ቀኒዑ ክኸይድ ኣይክእልን እዩ። ላቡደ መንግስቲ ክህልው ኣለዎ። ኣስላማይ ይኹን ካፍር፣ ላቡደ መንግስቲ ክኸውን ኣለዎ። ነቲ ሰብ ምእንትን መንገዲ ቅኑዕ ክመርሖ። እዚ መንግስቲ እዚ ድሕሪ ረቢ ስብሓነ ወተዓላ ሕማቕ መንግስቲ ሰሊጥልካ፣ ነዚ መንግስቲ እዚ ምዕዶ ወነሲሓ ይቐርበሉ። ተተቐቢሉ ጽቡቕ፣ ኣይተቐበለን ጽባሕ ንግሆ ሒሳብ ኣሎ። ረቢ ስብሓነ ወተዓላ ንከምዚኦም ዝኣመሰሉ ስቕ ኢሉ ኣይርእዮምን እዩ። ክቡር ጎይታ ኣብ ክቡር ቁርኣኑ ይብል፣ "ولا تحسبن الله غافلا عما يعمل الظالمون إنما يؤخرهم ليوم تشخص فيه الأبصار مهطعين مقنعي رؤوسهم لا يرتد إليهم طرفهم وأفئدتهم هواء." እዚ መንግስቲ እዚ ብኩሎም መራሕቱ ክንደይ እዮም ክናበሩ? ክንደይ እዮም ክናበሩ? ንክንደይ ዓመት እዮም ኮፍ ክብሉ? መጨረሽትኦም ቀብሪ ክኣትዉ እዮም። መጨረሽትኦም ናብ ረቢ እዮም ክኸዱ። እቲ ኣርዋሕ ናቶም፣ መንፈስ ናቶም ኣብ ኢድ ረቢ እዩ ስብሓነሁ ወተዓላ ዘሎ። ሎሚ ረቢ ስብሓነሁ ወተዓላ ኣፍቂዱሎም፣ ጥዕና ሂብዎም፣ ስቕኢሉ ሂብዎም ይሪኦም ኣሎ ክቡር ጎይታ። ካብቲ መቕፃዕቱ ክድሕኑ ኢሎም ኣይኮኑን። መቕፃዕቲ ይፅበዮም ኣሎ። ክንደይ በላእ እዩ ዘሎ። ነስኣል ኣላህ ኣልዓፍያ ወሰላማ። ቅድሚ ምማቱ ተውባ ዝበለ፣ ናብ ረቢ ዝመፀ፣ ላኪን ተውብኡ ረቢ ስብሓነ ወተዓላ ይቕበለሉ እዩ፣ ኣስላማይ ይኹን ክርስትያናይ። ቅድሚ ምማቱ። ላኪን ምስ ሞትካ ናብ ረቢ ከም ትኸይድ፣ ናብ ረቢ ስብሓነ ወተዓላ ከም ትኸይድ ከተረጋግፅ ኣለካ 100 ካብ 100። እዚ ድማ ኩላቶም ኣይስሕትዎን እዮም፣ ኣደምሱን ሓወይ። እዚ ኩሎም መራሕቲ ካብ ላዕሊ፣ ካብ ቀዳማይ ጀሚርካ ክሳዕ መጨረሽታ ፈጣሪ ከም ዘሎ ይኣምኑ እዮም። እታ ሩሖም ክልቅሱ እንከለዉ መን ይሕዛ ኣሎ? ክትስኡ ከለዉ ከ መን የተሲእዎም? መን ይፍቅድሎም? መን ሂብዎም ሓይሊ? መን ሂብዎም ጥዕና? መን ሂብዎም ቅዋ? መን ሂብዎም? መን ኣመስሪትዎም? ረቢ እዩ ስብሓነ ወተዓላ። ረቢ እዩ ስብሓነ ወተዓላ። ንዕኦም ዘልግሶም ድማ ረቢ እዩ ስብሓነ ወተዓላ። ስለዚ እዚ መልእኽቲ ንመንግስቲ ክኸውን ከሎ፣ መልእኽቲ ድማ ነቲ ህዝቢ፣ ህዝቢ ድማ ናብ ረብኻ ተመለስ፣ ናብ ረብኻ ኩን፣ ምእንቲ ረቢ ክሕግዘካ፣ ምእንቲ ረቢ ስብሓነ ወተዓላ፣ ጥዑይ መንግስቲ ንኽበካ ናብ ረብኻ ተመለስ። ረቢ ስብሓነ ወተዓላ ስቕ ኢሉ ኣይስልጠናን እዩ። ንሕና ምስ ተጋገና ረቢ ስብሓነ ወተዓላ ሰሊጥልና። ንሕና ትኽ ተንብል ረቢ ስብሓነ ወተዓላ ካባና፣ ካብ ሕብረተሰብና ጥዑያት መራሕቲ ረቢ ስብሓነ ወተዓላ ምሃበና ነይሩ። ባረከላሁ ፊክ ሸኽ ብርሃን። ኡስታዝ ሙኽታር፣ ምናልባት ምስቲ ናይ ዓንተወይ ትብሎ ነበርካ፣ ኣብ ክሳብ ሎሚ ዘይፍለጠሉ ግዜ እዩ ዘሎ፣ ማለት ሕጋዊ ድዩ ኣይሕጋውን ዝብል እውን። ግን ሕጂ ነዚ ኩሉ ክኸውን ዝኸኣለ፣ ኣብ ኤርትራ ስኒ ሕጊ ብዘይ ምህላው ዶ ኣይኮነን? ማለት ሕጊ የብሉን ብመሰረቱ፣ ወይ ከዓ ጠበቃ እውን የለን። ነብስኻ እውን ክትከላኸል ኣይትኽእልን ኢኻ። እግባይ ትብለሉ ነገራት የብሉን ማለት እዩ። ተፈሪድካ፣ ተፈሪድካ እዩ ዝብል። ሕጂ እቲ ሕጊ ስኒ ኣብ ግለሰባት ስለ ዝተረፈ ድዩ እዚ ጸገም ኮይኑ ዘሎ? ወል፣ እቲ እንታይ ድዩ፣ እቲ ዝኾነ ነገር ካብ፣ ንኣብነት ገዛ ክትሃንጽ ከለኻ፣ እታ መሰረት፣ ፋውንዴሽን ዝብሎ ኣቦታትና፣ ማለት እቲ መሰረት፣ እቲ ቀንዲ፣ ድሕሪኡ እቲ ላዕሊ ዘሎ፣ እታ ፊኒስትራ ከምዚ ስለ ዝኾነት፣ እዚ ነቒዑ፣ እዚ ከምዚ ኮይኑ ትርጉም የብሉን። ሕጂ ንሕና እዚ ኩሉ ንዛረቦ ዘለና ሳዕቤን እዩ። እቲ ቀንዲ ምኽንያት ንዓና ኮይንና ዘሎ ግን እቲ መንግስቲ ንሕና ስርዓት ዘይብሉ፣ ልጓም ዘይብሉ፣ መትሓዚ ዘይብሉ፣ ብዝደለዮ ዝነፍጽ፣ መዓልቲ መዓልቲ ጽባሕ እንታይ ክኸውን እዩ ኣይትፈልጥን ኢኻ፣ እንታይ መደቡ ኣይትፈልጥን ኢኻ፣ ወይ ከዓ ቅዋም፣ እታ ቅዋም ንብላ፣ ሕገ መንግስቲ ንብላ ስለ ዘይብሉ እዩ። እዚ ኩሉ ውጽኢት ናቱ እዩ። እታ ቀንዲ ንሳ እያ። ካብ ኮለል ንብል ሕጂ ናብኣ ክንከይድ ከለና መትሓዚ የብሉን። ብሓላፍነት ክትሕዞ ኣይትኽእልን ኢኻ። እወ። ክሳብ መዓስ እዩ ኣብ ስልጣን ዘሎ እውን ኣይትፈልጥን ኢኻ። ንኣብነት ኣብ ዘለኹ ዓዲ፣ ዓዲ እንግሊዝ 4 ዓመት ፍልጥቲ እያ እታ፣ ወላ በዓል ኣሜሪካ እንድሕር ርኢና፣ ወላ ካልኦት ሃገራት፣ ወላ ኣብ ኣፍሪቃ እውን ከምኡታት ብዙሕ ኣሎ። ናህና ግን እሱ እዩ እቲ ቀንዲ ሓደ። ሕጂ ሕጊ የብሉን፣ ሕገ መንግስቲ የብሉን፣ ልጓም የብሉን፣ መትሓዚ የብሉን። እቲ ቀንዲ ጸገም ንሱ እዩ። ካብኡ ሓላፍነት ዝሓቶ እውን የብሉን። ባዕሎም ንባዕሎም እዮም፣ ኣይትፈልጥን ኢኻ። ገለ ሰባት ዓመታት ተኣሲሮም ዕድል ረኺቦም ዝወፁ፣ ንኣብነት ኣብዚ ናህና፣ ኣብዚ ናይ መዓልቲ እሱራት፣ ሚያዝያ 14 ወይ ከዓ የውም ልሙዕተቀል፣ 14 ኣፕሪል ኢልና ንፅውዓ፣ ናብኡ ክነካይዶ ዝቐነና ጎስጓሳት ክሳብ ሎሚ ዝካየድ ዘሎ፣ ኣብኡ ነምፅኦም ሓደ ሓደ ዕድለኛታት ካብቲ ቤት ማእሰርቲ ዝወፁ ተመሳሳሊ እቲ ታሪክ ናቶም ምስ ገሊኦም ሓፂር ግዜ፣ ገሊኦም ነዊሕ፣ ገሊኦም ኣብ ዝተፈላለየ ቤት ማእሰርትን ካልእን ይኸውን። ግን ተመሳሳሊ ሓሳባት ኢኻ ትሰምዕ፣ ተመክሮ ኢኻ ትሰምዕ። ገሊኦም ኣይፈልጡን ንምንታይ ከም ተኣሰሩ፣ ገሊኦም ኣብ ፍርዲ ይበፅሑ፣ ገለ ይበፅሑ። ሕጂ እቲ ናህና ሕጊ ዘይብሉ መንግስቲ ስለ ዘሎ፣ ተሓታትነት ዘይብሉ መንግስቲ ስለ ዘሎ፣ ቅዋም ዘይብሉ መንግስቲ ስለ ዘሎ፣ በዚ ከምዚ ፅባሕ እውን እንታይ ክኸውን እዩ ኣይትፈልጥን ኢኻ። እቲ መራሒ ዝተዛረቦ ኩሉ ይደግሞ ይውዕል። ኩሉ እቲ ላዕልን ታሕትን ዘሎ ሓለፍትን ካልእን ዝበሃሉ ነቲ መራሕቲ ተጋጊኻ ዝብሎ ሰብ የለን፣ ወይ ክሪቲሳይዝ ዝገብሮ የለን። ስለዚ ሕጊ ኣልባ፣ ስቕ ኢሉ ዝኸይድ ዘሎ፣ ብሃውሪ ዝኸይድ ዘሎ መንግስቲ ስለ ዘለና ኢና ኣብ ከምዚ በፂሕና ዘለና። ዳሕረይ ናይ ህዝብና ፀገም እውን ኣሎ። ገሊኡ ምኽንያት ዘለዎ፣ ገሊኡ ድማ ምኽንያት ዘይብሉ። ምኽንያቱ ኣብቲ ንኣብነት ኣብ እሱራትና እንድሕር መፂና ኩሉ ግዜ እቲ መንግስቲ ሓደ ሓደ ነገራት የተኣታትዩ ይሕሱ። እቶም መጀመርያ ዝተኣሰሩ እንድሕር ርኢና፣ መብዛሕትኦም ሙስሊምን ነይሮም። ድሕሪ ኣዋርሕ፣ ገለ ክንደይ ወርሒ፣ ምናልባት እውን ናብ ካልኣይ መዓልቲ እውን ክኸውን ይኽእል፣ ዘይበፃሕናዮ ነገራት ክህሉ ይኽእል ይኸውን። ግና ገለ ክሕጎስን ክዘልልን ገለ ከበሮ ክሃርምን ገለን ከሎ፣ ገለ ስድራ ቤታት ግን ሽዑ ንሽዑ እዩ እቲ ገዝኦም ፀልሚቱ። እቱ ምስ በለ ኣዋርሕ ኣይፀንሐን ክኣስር ጀሚሩ። ብፍላይ ሙስሊሚን ብዙሓት ክእሰሩ ከለዉ ሽዑ ወረታት የንፍስ። እዚኦም ሓምሻይ መስርዕ እዮም፣ ጅሃድ እዮም። ሕጂ ኩሉ እቲ ሰብ ፅቡቅ ገበርዎም፣ ፅቡቅ ገበርዎም። ዳሕረይ ከዓ እዚኦም ጀሆቫ ስለ ዝኾኑ ፅቡቅ ገበርዎም፣ እዚኦም ጴንጤ ስለ ዝኾኑ ፅቡቅ ገበርዎም። ሕጂ እታ ፅቡቅ ገበሮ እንዳለ እንዳለት ካብ ኣበይ ጀሚራ ነፍሲ ወከፍ ገዛ ሕጂ ኳሕኩሓ ማለት እዩ፣ በብቑሩብ በብቑሩብ። ኣብቲ ግዜ እቲ ግን ሓሶትን ገለን እንዳተጠቀምካ ኣስማት እንዳሃብካ ነቶም ተኣስሮም ጠለምቲ እንታይ ናይዞም ዳሕረይ ዝያዳ ዝተፈልጠ ኣብዞም G15፣ ብG15 ዝበሃሉ ሚኒስትራት ዝነበሩ ዝተኣሰሩ እቶም ጠለምቲ ዝተባህሉ ማለት እዩ። እዋ። ኣብኡታት እዩ ሽዑ ሰብ ክነቅሕ ጀሚሩ። እቲ ሕጂ እቲ ናይ ሰብ እውን ቁሩብ ናይ ዘይምፍላጥ እዩ። ናህና ከዓ እንታይ እቲ ታሪክ ናህና እዩ ከዓኒ። ኩሉ ግዜ ዓመታት ሓሊፉ ኣብ መግዛእቲ ጥራሕ ኢና ፀኒሕና። መብዛሕትኡ ሕብረተሰብና ከምዚ ዝበረቐት ፀሓይና ወይ ዝነገሰ ንጉስና ዓይነት ትሕቲ መንግስቲ፣ ሕጋዊ መንግስቲ ወይ ትሕቲ ቅዋም ከይተመሓደረ ዓመታት ስለ ዝሓለፈ እሱታት ከማን ፅልዋ ገይሩሉ እዩ ነቲ ሰብ ዘዝመፀ ፀገም ስቕ ኢልካ ናይ ምቕባል ማለት እዩ። እዋ። ስለዚ ስኒ እንታይ ክንብል ንኽእል ሕጂ ኩነታት ናይ ቤት ማእሰርቲ ኤርትራ ከመይ ኣሎ ኣብዚ ግዜ እዚ? ኮላ ትነግረና። ወል፣ ሓደ እቲ ቤት ማእሰርቲ ከምቲ እንታይ እዩ ስራሕና ቀጻሊ ኣብዚ በፂሕና ወይ ከዓ ጭቡጥ እዚ ሓበሬታ ኣሎ ክትብል ኣይትኽእልን ኢኻ። ግን እቲ ሓደ ፍቆዶ ቦታታት ቤት ማእሰርቲ ከም ዘሎ እዩ ሎሚ። ኮንቴይነራት ኣይተረፈ ቤት ትምህርትታት ዝነበረ ናይ ቀደም ድዩ፣ ገለ ፋብሪካታት ዝነበረ ድዩ፣ እቲ ቀደም ወላ ኣብ ግዜ ደርጊ እውን ይኹን እተን ቤት ማእሰርትታት ፍሉጣት ነይረን። ክስቶ ኸ ኣብ ከምዚ እንዲ ተኣሲሩ ዘሎ ይበሃል ፍሉጥ እዩ። ሎሚ እኮ መትሓዚ ከማን መፍለጢ ከማን የብሉን። ብዝሒ ቤት ማእሰርትታት ኣሎ፣ ምስቲ ብዝሒ ቤት ማእሰርቲ እቲ ኣተሓሕዛ ኣሎ፣ እቲ ክፍልታት ኣሎ። ናይ ኣይኮነን ያኒ ክትሰግድ ድዩ ወይ ክርስትያን ኮይኖም ክጽልዩ ድዩ ወይ ካልእ ነገራት ክካየዱ ነታ ንኽሸኑ ብክንደይ ጸበባ ኣብ ጎኖም መን ደቂሱ ኣሎ ዘይፈልጡሉ እቲ ክዕልሉ ወይ ክዛረቡ ከለዉ ኣብቲ ናትና መደባት ክትሪኦ ክትሰምዖ ከለኻ እቲ ተመክሮ ናቶም ክገልጹ ከለዉ እዚ ኢልካ ክትገልጾ ብጣዕሚ ዘስካሕክሕ እዩ። ኣብቲ ኣብ ርእሶም ዝወርድ ጸገማትን ካልእን። ዳሕሪ ናህና ቤት ማእሰርቲ፣ ናህና መከራ ኣብ ውሽጢ ዓድና ጥራሕ ኣይኮነን ዝተርፍ ዘሎ። ሕጂ ለንቅነ ንሕና ቅድም መብዛሕትኡ እቲ ኣተኩሮ ናህና እኮ ኣብ ውሽጢ ኤርትራ እንተሎ፣ ሕጂ ቀረባ ጋሻ ዓዲምና ነይርና። ካብ ኤርትራ ወጻኢ ኣብ መንገዲ ኣብ በዓል ሊብያ፣ ኣብ በዓል ግብጽን ካልእን ዝካየድ ጸገማት እውን ኣሎ። እሱ እውን ናይ ኤርትራውያን ከዓ ምትሕሓዝ ኣለዎ። ወላ ውሽጢ ኤርትራ ከለኻ ዝሸጥዎም ኣብ መከራን ኣብ ክስታይን ዘውርድዎም ደቂ ኣንስትዮ፣ ደቂ ኣንስትዮ ዝወርድ ዓመጻት፣ ወላ ኣብቲ ውሽጢ ቤት ማእሰርትታት ናይ ኤርትራ ብዙሕ ክስታይ እዩ ዘሎ፣ ብዙሕ ጸገማት እዩ ዘሎ። እዚ እዩ ኢልካ ወይ ከዓ እቲ ኩነታት ናይ ማእሰርቲ ከምዚ ኢልካ ተብሎ ይትኽእል ኢና። ምኽንያቱ እቲ እሱር ንባዕሉ ኣበይ ተኣሲሩ ከም ዘሎ እሱ ንባዕሉ እውን ኣይፈልጥን። ግደፎቶም ቤተሰቡን ቀረብቱን ወይ ከዓ ሕጋዊ መንግስቲ ኮይኑ ጠበቓ ሃልዩ ጠበቕኡን ካልእን ክፈልጥ። ሕጂ እቲ ንኣብነት ትሕቲ ዕድመ ተኣሲሮም ዘለዉ ኣበይ ኣለዉ ኣይትፈልጥን ኢኻ። እታ መጀመርያ ትፍለጥ ዝነበረት ጓል 15 ዓመት እንኮላ ዝተኣሰረት ሲሃም ነይራ። ድሕሪ ምስ ኣላህ ይርሓሙ ናይ ሓጂ ሙሳ ምስ መጸ ድማ ክሳብ ደቂ 8 ደቂ 9 ዓመት ተኣሰሩ ነይሮም። ወላ ገሊኦም እንተወፁ ኣብቲ ግዜ እቲ ናይ ጭንቀትን ናይ ዘይምድቃስን ናይ ምብህራርን ናይ ምፍራህን ካልእ ጸገማት እውን ተፈጢሩ እዩ ኣብ ልዕሊኦም። ገለ ድማ ዘይተፈትሑ ወይ ዘይወፁ እውን ክህልዉ ይኽእሉ። ስለዚ እቲ ከምዚ እዩ ክትብሎ እውን እኮ ከይዱ ቤት ማእሰርቲ ዝበጽሕ እውን የለን። ንኣብነት ምስ ናይ ሰብኣዊ መሰላት ኣጋሽ ወላ ትማሊ እውን ሓደ ጋሻ ነይሩና ካብ ሰብኣዊ መሰላት ናይ ኣምነስቲ ኢንተርናሽናል ውሽጢ ኤርትራ ክኣትዉ ይፍቀዶምን እዩ። እንታይ ኣሎ እቲ ኩነታት ክፈልጡ ኣይፍቀዶምን እዩ። ስለዚ ካብ ወጻኢ ሲ ብጀካ እቲ መንግስቲ ዝዛረቦን ዘብሎን እንተዘይኮይኑ ሓደ ወጻእተኛ ወይ ሓደ ናይ ብሕቲ ወላ ናይ ውሽጢ ሃገር እውን ይኸውን ናይ ሰብኣዊ መሰል ዝጣበቕ የለን። ካልእ ኣካል የለን። ሓደ መንግስቲ እዩ እሱ ዝበላ ክትቅበልን ክትነጽግን ናትካ ክስታይ እዩ ማለት እዩ። ሕጂ ኣብዚ ኡስታዝ ሙኽታር ማለት ን30 ዓመት ዝኸውን ቤት ማእሰርቲ፣ ብካልኦት ትካላት፣ ሰብኣዊ መሰል ይኹን ተጣበቕቲ፣ ከምኡውን ነዚ ብፍሉይ ዝርእይዎ ነዚ ጉዳይ እዚ ክኣትዉ ካብ ዘይከኣሉ ሰኒ ክሳብ ሕጂ ዝተገበረ ነገር የለን። ግደ ናታቶም እንታይ እዩ ማለት እዩ? ዘይተገብረ ነገር የለን ክንብል ቁሩብ ጸገም እዩ። ምኽንያቱ፣ ኣብ 2016 ኣቢሉ ወላ ብድሕሪኡ እውን፣ ወኪል ነይራ ናይ ሰብኣዊ መሰል ተጣባቒት ሓንቲ ጓል ኣንስተይቲ፣ ድሕሪኡ እውን ካልኣይቲ መጽያ። ብደገ ኮይነን መጽናዕትታት ይገብሩ፣ እቶም ናይ ሕቡራት መንግስታት ወኪል ኮይኖም ዝሰርሑ። ውሽጢ ኤርትራ ብዙሕ ግዜ ክኣትዉ ፍትኑ፣ ይሓቱ፣ ኣይፍቀደሎምን እዩ። ድሕሪኡ ኣብ ደገ ዘለዉ ስደተኛታት መዓስከራት እንዳኸዱ፣ ካብ ካልኦት ተኣሲሮም ዝነበሩ እሞ ብዝተፈላለየ ኣጋጣሚ ካብ ሃገር ዝወፁ ካብኣቶም ሓበሬታታት እንዳኣከቡ፣ ብኤምባሲታት ድዩ ካልእ መንገዲ ድዩ እንዳፈተኑ ብሓፈሻ ካብ ብደገ፣ እቲ መብዛሕቲ ሓይሊ ናቶም ብደገ፣ ሓበሬታታት ኣብ ደገ ሰርሑ ማለት እዮም። ኣነ ብፍላይ ምናልባት ኣብቲ ልዕሊ መንግስቲ እንታይ ጸቕጥታት ትግበር ንምባል እቲ ግን እንሻላ ድሕሪ እዛ መሰጋገሪት ክንኣትዋ መስለኒ። መሰጋገሪት ኣላትና። እንሻላ። ክቡራት ተኸታተልቲ፣ ድሕሪ እዛ መሰጋገሪት ክንምለሰኩም ኢና። ምሳና ጽንሑ። إريتريا يا درة البحر ويا منارة الجنوب. ግዜኻ ብኸንቱ ኣይተባኽኖ፣ መዓልታዊ ንነብስኻ ከይወቐስካያ። ኣብ መስጊድ ዶ ሰጊድካ? ካብ ዘይረብሕ ዘረባ ዶ ርሒቕካ? ንስኡን ወይ ንድኻ ዶ ኣብሊዕካ? ገለ ካብ ቁርኣን መዓልታዊ ዶ ቀሪእካ? ወይልኻ ካብቶም ረመዳን ጸይሞም ረቢ ዘይቕፍረሎም ከይትኸውን። ኣብ ወርሒ ረመዳን በረካ ናይ ቁርኣን ንስኻን ቤተሰብካን ኮይንኩም ስምዑ። ክትቀርእ እንከለኻ ደው ኣይትበል፣ ቅራእ መሊስካ። ትርጉም ናይ ቃላትን ተፍሲሩን ብቐሊል እንዳፈለጥካዮ ክትከይድ ኢኻ። ናይ ኣላህ ዘረባ ክትርድኦን ከተስተማቕሮን ተኽኢልካ፣ እቲ ኣያት ኣብ ህይወትካ እንተትመዝኖ፣ ኣብ መዓልታዊ ህይወትካ ብተግባር ቁርኣን ክትመሃር ኣትሪርካ ሓዞ። ኣብ ረመዳን መዓልታዊ ካብ ቁርኣን ቅራእ። ድሕሪ ረመዳን እውን እንተኾነ ናይ ኣላህ መጽሓፍ ቁርኣን ኣይትግደፎ። ምቕራእን ምርድኡን ምስ ተግባራዊ ስራሕን። إريتريا يا درة البحر ويا منارة الجنوب. السلام عليكم ورحمة الله وبركاته። ክቡራት ተኸታተልቲ ቴሌቪዥን ሰላም ተመሊሰኩም ኣለኹ። ምስ ኡስታዝ ሙኽታር ኣብቲ መጨረሻ እንታይ ኢልና ነርና? ምናልባት፣ መሰጋገሪ ስለ ዝመጻና ቋሪጽና፣ ግን ኣብ ልዕሊ እቲ መንግስቲ ዝግበር ጸቕጥታት እንታይ ኣሎ? ሕጂ እቲ ኣብ ልዕሊ መንግስቲ ዝግበር ወይ ከዓ ግበር ዝጸንሐ ጸቕጥታት ምስቲ ዘሎ ግፍዕታት ዝወዳደር ኣይኮነን። እዚ ርግጽ እዩ። ካልኣይ ድማኒ ሎሚ፣ እተን ዓለማት መንግስታት ከምቲ ናይ ቀደም ኣይኮናን፣ ብዙሕ ነገር ቀይረን ኣለዋ። እዚ ቀጥታ ኢድካ ምትእትታው፣ ከምቲ ቅድሚ ሕጂ ዝረአ ዝነበረ ከበተን ሓያላት ዝበሃላ ሃገራት ከምኡታት እውን የለን። ስለዚ ቀጥታ፣ ለውጢ ክትርኢ ከቢድ እዩ። ግን፣ ኣሎ ንኣብነት፣ ቅድሚ ሕጂ፣ እቲ ናይ UN Security Council ዝበሃል፣ ንኤርትራ ብዙሕ ነገራት፣ ማዕቀባት ገይሩላ ነይሩ። ድሕሪ ኣብ 2018 ምስ ኢትዮጵያ ዕርቂ ገይራ ገለ ምስ ተባህለ፣ ብዙሕ ነገራት ኣፋኺሱላ። እዚ ድማ ንዖም ቁሩብ፣ ሓደ ዓወት ሓደ ፌስታ ኮይኑ ነይሩ። ድሕሪ ግን ኣይጸንሐን። ሕጂ ምስዚ ናይ ኩነታት ናይ ኢትዮጵያ፣ እሞ ኸዓ፣ ኢትዮጵያ ምስ ኣፍቀደት፣ ተዓዘብቲ ክኣትዉ እዚታት ኣብኡ ሰራዊት ኤርትራ ኢድ ኣለዎ ወይ ኢዱ ይእትዩ ስለ ዝተባህለ በዚታት እውን፣ ኣብዚ ወርሒ 3 ድማ ርኢና ሓደ ሓደ፣ ብፍላይ ኣብቲ ናይ ጸጥታን ካልእን ዝሰርሑ ንኸይንቀሳቐሱ፣ ቪዛ ከይወሃቦምን ከምዝን፣ እገዳታት ገይሩ ኣሎ። ኣሎ ሓደ ሓደ እገዳታት ኣብቲ ናይ ኢኮኖሚ፣ ኣብ ናይ ኣጽዋርን ካልእን ዝኣመሰለ ግን ቀጥታዊ ነቲ መንግስቲ፣ ጽዕነት ወይ ከዓ ጸቕጢ ዝገብረሉ ኣይኮነን። ምኽንያቱ ብሓደ ወገን ከዓ እንታይ እቲ ጸገም ዘሎ፣ መብዛሕትኡ ግዜ እንድሕር ርኢናዮም እዞም ዲክታቶርያ መንግስታት እንታይ ይገብሩ? ካልኦት ሓያላት ሃገራት ጸግዒ ይሕዙ፣ ብፍላይ እተን ከም በዓል ቻይናን ራሽያን ዝኣመሰላ። ሕጂ ኣብቲ ድምፂ ክወሃቡ እንከሎ ንሓንቲ ሃገር፣ ዕቀባን ካልእን ክግበረላ እዚአን ሃገራት እዚኣተን፣ ሕጂ ራሽያ ንኣብነት፣ ብዙሕ ግዜ ዕንቅፋት ገይራ፣ ሕጂ ብዝቐረባ ግዜ ኣብ ናይ ኤርትራ ኣብ ናይ ሕቡራት ሃገራት ዝኾነ ማዕቀባት ገለ ክግበረላ ከሎ፣ ቻይና እውን ከምኡ ትገብር እያ። ኣብ ሶርያ ንኣብነት ዓመታት ወሲዱ ዘሎ እታ ሃገር ከም ዘየላ ኮይና ዘላ፣ እዚአን ሃገራት እዚአን ብዙሕ ዕንቅፋታት ፈጢረን እየን። ሕጂ እዚ ጸገማት እዚ እውን ኣሎ። ኣብ ርእሲ እቲ ኤርትራ ክኣትዉ ብዘይምኽኣሎም ካብኡ፣ ሓደ ሓደ ነገራት ሒዞም ክመፁ ብዘይምኽኣሎም እዚ ኩሉ እዚታት እውን ዕንቅፋታት ኣሎ። ካልእ ከ እንታይ ጸገም ኣሎ? ንኣብነት እዘን ክልተ ሰለስተ መዓልቲ ካብ ናይ ሰብኣዊ መሰል ተጣበቕቲ ናይ ዓዲ እንግሊዝ ኣምነስቲ ኢንተርናሽናል ብዛዕባ ጉዳይ ኤርትራ ዘጸንዕ ኣሌክስ ጃክሰን ጋሻ ዓዲምና ነይርና። ማለት እቲ ዝገርም እንታይ እዩ? ልዕሊ ዓሰርተታት ኣሽሓት እሱራት ኣለውና እኳ እንተበልና ኣምነስቲ ኢንተርናሽናል ግን፣ ልክዕ እዩ፣ ትፈልጥ እያ ግፍዕታት ከም ዘሎ ብዙሕ ሪፖርት ተቐርብ እያ ብዛዕባ ኤርትራ ብዙሕ ነገራት ትጽሕፍ እዮም። ኣብ ውልቀ ሰባት መጽኻ ግን ፕሪዝነርስ ኦፍ ኮንሽንስ ዝበሃሉ ኣለዉ። እዚኦም፣ ሰለስተ ሰባት ጥራሕ እዮም እሶም ዝፈልጡ ንኣብነት ኣብዚ ግዜ እዚ ካብዚ ኩሉ ኣሽሓት እዚኦም ምኽንያቱ እሶም ከ እንታይ ይፈርሁ? ሽሞም ዓቢ ስለ ዝኾነ፣ እምነት ብዙሓት ሃገራት ኣብኦም እምነት ስለ ዘለወን ብዙሓት መንግስታትን ውልቀ ሰባትን፣ ናቶም ሪፖርት እሶም ዘቕርብዎ ጽሑፋት እውን ከም ኣብነት ከም ምስክር ስለ ንጥቀመሉ ብዓለም፣ እዚታት ሽሞም ንኸይጎድል፣ ተሰማዕነቶም ንኸይሓስር ድምፆም ተሓይሎም ንኸይከስሩ ብጣዕሚ ጥንቃቐ ስለ ዝገብሩ፣ ናይ ሓደ እሱር ክፈልጥዎ ከም እሱር ከም ናይ ፕሪዝነርስ ኦፍ ኮንሽንስ ክፈልጥዎ ብዙሕ ነገራት፣ ኣዳቂቖም ክፈልጡ ይደልዩ ናይቲ ሰብ። ሕጂ ንኣብነት ካብዞም ሰለስተ በዓል ሲሃም በዓል ኣስቴር፣ ዳዊት እዚኦም ሰለስተ እዚኦም እዮም ዝፍለጡ፣ ኣብቲ ክስታይ። ንሃና ጸገም እንታይ ኣሎ ሕጂ ብዚ፣ ምምዝጋብ ሓደ ሪኮርዲንግ ሕጂ ንኣብነት ትማሊ እቲ መደብና ዝነበረ እቲ ጥቕሚ ናይ ስነዳ፣ እሱራት ናብ ምስናድ፣ ሰነዳት ምሓዝ ዝብል ነይሩ። ሕጂ ኣብኡ፣ ብዙሕ ተዛሪብና። ስለዚ እዚ እውን ንሕና እውን ኢድ ኣለና ማለት እዩ ኣብቲ ጸገም። ስለዚ ናይ ኩሉ እዩ፣ ናይ ኩሉ ተደማሚሩ እቲ ዝዓበየ እቲ ስርዓትን ካልእን እኳ እንተኾነ ንሕና እውን ቁሩብ ተራ፣ ይህልወና ኣብቲ ድኽመትና ማለት እዩ። ዝተወሰነ ጸገም እውን ኣሎ። እወ፣ እወ። ባረከላሁ ፊክ። እንሻላ ክምለሰካ፣ ሸኽ ብርሃን፣ ምስዚ ኣተሓሒዝና ክንሪኦ ከለና፣ ምስ ናይ እሱራት ጉዳይ ማለት እዩ። ዝሓለፈ ዘመን ኣይተኣሰሩን ድዮም ዑለማታት? እብኒ ሓንበል፣ ኣቡ ሓኒፋ፣ ካልኦት ዑለማታት ዝመፁ፣ እሳቶም እውን በቶም ኣብቲ ግዜ ዝነበረ መንግስትታት ተኣሲሮም፣ ኣብ ቤት ማእሰርቲ ሕሊፎም እዮም ገዞም። ነዊሕ ዘሕለፉ እውን ኣለዉ። ሕጂ እቶም እሱራት ፍዕለን፣ ብዝተፈላለየ ፖለቲካ እውን ብራእያን ብሃይማኖት እውን ይእሰር እዩ ሰብ። ስለዚ፣ ነዚ ክንመዛዝኖ ከለና እንታይ ክንብል ንኽእል? ምስቲ ዝሓለፈ ታሪክ ናይ ዑለማ እውን ተኣሲሮም ነይሮም ንዝብል ማለት እዩ። እወ፣ እቲ ግፍዐኛታት መንግስትታት ብዘበን ኢማም ኣሕመድ ወይ ቅድሚኡ ወይ ብድሕሪኡ ይኣስሩ ነይሮም። ወመቕጻዕቶም ካብ ረቢ ስብሓነ ወተዓላ ድማ ረኺቦም። ይበሃል ንኢማም ኣሕመድ እቲ ሰራዊት ኣብ ቤተ ማእሰርቲ ብኩርማጅ ገይሩ ዝወቕዖ ዝነበረ ኣብ ሕቑኡ ሓቲትዎ፣ "ኣነሲ ተኣዚዘ እየ ዝወቕዓካ ዘለኹ እምበረይ፣ ገለ ሓጥያት ዶ ረኽበኒ?" ኢልዎ ነቲ ኢማም። ወይስ እቲ መራሒ እዩ ሓጢኣት ዘለዎ?" ኢልዎ። ኢልዎ፣ "ንስኻን ከማኻ ዝኣመሰሉ፣ ነቲ መራሒ ሕራይ ተዘይብልዎ፣ ኣብዚ ዙልሚ እዚ ሰብ ኣይምወደቐን ነይሩ። ቀዳማይ ትሕተት ንስኻን ከማኻ ዝኣመሰልካ ኢኻ" ኢልዎ ኢማም ኣሕመድ። እዘን እዚታት ኣብ ቤተ ማእሰርቲ ነይሩ። ዑለማ ይእሰሩ ነይሮም። ምእንትን ንህዝቢ ሃይማኖቶም ከፍልጡ ኢሎም። ግን እዚ ነይሩ ዶ ኣይነበረን ካብ ንብል፣ ኣደምሱን ሓወይ፣ ንሕና ሕጂ ከም መጠን ኤርትራውያን እንታይ እዩ ንዓና ዝወጅበና? እንታይ እዩ ንዓና ግዴታ ዝኾነና? ኣነ ሰለስተ መልእኽቲ ኣለዋኒ። ቀዳመይቲ ንመንግስቲ ኣብፂሐያ እየ። እዚ ግፍዒ እዩ፣ ዙልሚ እዩ። ወላ ንሳቶም ሎሚ ሓይሊ ተሃለዎም፣ ረቢ ስብሓን ወተዓላ ካብኣቶም ከም ዝሕይል ኣይረስዑ። ሕራይ ከዓ ህይወቶም ኣብ ኢድ ረቢ እዩ፣ ምሟት ኣይተርፎም እዩ። ኣብ ድሕሪ ሞት ድማ ብዙሕ ብርቱዕ ሒሳብ ኣሎ። ስለዚ ብህይወቶም ከለዉ ካብዚ ግፍዕኛ ዝኾነ ስራሕ ተውባ ይበሉ ይብል ኣነ። ቀዳመይቲ። ካልኣይቲ ንህዝቢ ሕብረተሰብ፣ እዚ በላ እዚ ወሪድና ዘሎ ሓውና ምእሳር፣ ደቅና ምእሳር፣ ዑለማእና ምእሳር ብሰንኪ ዘንብና እዩ። ተውባ ንበል። ሳልሰይቲ መልእኽቲ፣ እቶም ኣሕዋትና እውን ተኣሲሮም ዘለዉ ቤተሰቦም ሰብ ቤተሰብ እዮም። ሰብ ቤተሰብ እዮም። ሓዳሮምን ደቆምን እዮም ገዲፎም ዘለዉ። ንሕና ከም መጠን ኤርትራውያን፣ እስላም ንኹን ክስታን፣ ነዚኦም ተኣሲሮም ዘለዉ ሲ፣ ግዴታ ይኾነና ክናብዮም። ክናብዮም ግዴታ ተኾነ። ኣንስቶም ይኹኑ፣ ደቆም ይኹኑ፣ ብዝከኣለና ክንከናኸኖም፣ ክነምህሮም፣ እቲ ውጪ ናቶም ክንስከሞም ንዓና ግዴታ ኮነና። ክሕገዙ ኣለዎም። ክሕገዙ ኣለዎም ብዝከኣሎም። እዚ ከዓኒ ከም በዓል ሓውና ሙኽታር ዘሎ፣ በዓል ሓውና ኣቡ ረሺድ ወዘተ፣ ነዚ ነገር እዚ ድማ ስቕ ክብል የብሉን እቲ ህዝቢ። መንግስትና ድሕሪ ዘይሰምዓና ተኮይኑ፣ ተኣሲሮም ዘለዉ እንታይ ገበኖም ድሕሪ ዘይሰምዓና ተኮይኑ፣ ናብ ሕቡራት መንግስታት ክነብፅሕ፣ ድምፅና ክነብፅሕ፣ ዝግበር ዘሎ እዚ እከይ ተግባር እዩ ኢልና ክንበሃል፣ ክንገብር ብዲን ከማን ብሃይማኖት ወጅበና እዩ። ሕማቕ እንዳረኣኻ፣ ሕማቕ እንዳሰማዕካ ስቕ ክትብል ረቢ ስብሓነ ወተዓላ ኣይፈትዎን እዩ። ኣበደን፣ በፍጹም። ስለዚ ስቕ ተልካ ኩልኻ ኢኻ ትሃልክ። ላኪን ላቡዳ እቶም ፈላጣት፣ እቶም ምሁራት፣ እቶም ክእለት ዘለዎም ነዚ ነገር እዚ ሙንከር ከም ምዃኑ፣ እከይ ከም ምዃኑ ናብቶም ክእለት ዘለዎም ከብፅሑ ኣለዎም። እዋ፣ ብዝከኣለና። እዋ። ብዝከኣለና ሕቡራት መንግስታት እዚ እንዳተረኣየ እንከሎ፣ እዚ ከምዚ እንዳተገበረ እንከሎ፣ ስቕ ኢሎም ተሪኦሞ እውን ንሳቶም እውን ኣብ ቅድሚ ረቢ ስብሓነ ወተዓላ ክሕተቱ እዮም። ላኪን ንሕና እቲ ዝከኣለና ንገብር። እዋ። እዘን ሰለስተ መልእኽቲ ኣብዚ ከምዚ ዝኣመሰለ ንርስዖም የብልናን። ከምኡ እውን ክላቦ ዝደሊ ኣነ፣ ነዞም ኣሕዋትና ተኣሲሮም ዘለዉ ኣብ ዓመት ሓንሳእ ግዜ ክንዝክሮም ሲ ትኽክል ኮይኑ ኣነ ኣይስምዓንን። እዚኣቶም ኣብ ግዜና ኩሉ ሻዕ፣ ኣብ ኩሉ መዓልትታት፣ ኩሉ ሰዓታት ክዝከሩ ኣለዎም። ወቶም ደቆም ድማኒ፣ ኣንስቶም ቤተሰቦም ከዓኒ ክንሪኦም ኣለና። ያዕኒ፣ ኮሚቴ ክትወፅእ ኣለዋ፣ ነዚኣቶም ትታብዕ፣ እዎ። ነዚኣቶም ትከታተል። እዚ ክኸውን ኣለዎ። እቲ ሰብ እንትን ነዚ ነገር እዚ ድማ ረቢ ስብሓነ ወተዓላ እንድሕር ሪኡ፣ እቲ ሰብ ንገዛእ ርእሱ ይፈቓቐር እንድሕር ኮይኑ፣ ረቢ ስብሓነ ወተዓላ ነቲ በላእ የልዕለልካ፣ ኣብ ጽቡቕ ትበጽሕ። እዎ። ተደየሎ ንሕና ኣብ ዓመት ሓንሳእ ጥራይ ክንዝክሮም፣ እዚ ጌጋ ኮይኑ ኣነ ይስምዓኒ። ጠይብ፣ ባረከላሁ። ጌጋ ኮይኑ ይስምዓኒ። ጠይብ፣ ባረከላሁ ፊክ። ኡስታዝ ሙኽታር፣ ምናልባት ምስዛ ናይ ሸኽ ብርሃን ከነተኣሳስራ፣ ንምንታይ እዩ ዓመታዊ እሱራት ኤርትራ ተባሂሉ ዝዝከረሉ? እዚኣ ዕለት እዚኣ ሎሚ ዕለት 14/04፣ መጀመርያ፣ ያዕኒ፣ ሽሙ ዘኪርኩም ጸኒሕኩም፣ ሼኽ ኣቡ ረሺድ፣ ያዕኒ ሼኽ ሙሓመድ ጁምዓ ኣቡ ረሺድ፣ እሱ ሓደ ሓደ ነገራት ጀሚሩ፣ ቅድሚኡ፣ የዕሩኽቱ ዘኪሩ፣ መስር ከሎ፣ ካይሮ ከሎ እሱ ዝተኣሰሩ፣ በዓል ክስቶ፣ በዓል ክስቶ ኢሉ ብዚ ናይ ሶሻል ሚድያ፣ ብዚ መራኸቢ ብዙሓን ጽሒፉ ኣስማቶም ዘኪሩ። ዳሕረይ ካልኦት ድማኒ እዋ ኣነ እውን ክስቶ። ሕጂ እታ ሓንሳብ ዝተጀመረት፣ ያኒ፣ እንዳቐጸለት ከይዳ። መማህርቱ ስለ ዝነበሩ፣ መተዓብይቱ ጽቡቅ ገይሩ ዝፈልጦም፣ ኣብቲ እሱ ዝዓበየሉ ከባቢ መታሕት ማለት እዩ። ነዚኣቶም ዘኪሩ ምስ ጸሓፈ፣ እቲኦም ካልኦት እውን ተወሲኾማ እንዳበለት እንዳዓበየት ከይዳ። ሕጂ፣ ዳርጋ ኣብ 2016 ገለ ኣቢሉ መስለኒ፣ ዳርጋ ዓበይቲ ነገራት ብጥርናፈ ክካየድ ጀሚሩ። እታ ዕለት ዝተመርጸትላ፣ 14 ሚያዝያ ግን፣ ቅድሚኡ እኳ ማእሰርትታት እንተነበረ፣ ናይ ሚያዝያ 1992 ቅድሚኡ ማእሰርትታት ነይሩ። ንኣብነት እቲ ቢተወደድ ኣብርሃ ዝበሃል ተኣሲሩ፣ ካብቶም ዝፍለጡ ማለት እዩ። ድሕሪኡ፣ ድሕሪ ኣርባዕተ ሓሙሽተ ወርሒ ድሕሪ ናጽነት ድማኒ፣ ቃዲ መራነት፣ መሓመድ መራነት ተኣሲሩ። ሽዑ ሓሙሽተ ወርሒ ሰብ ገና ተሓጒሳ፣ ገሊኣ ገለ ክስታይ ተብል ነይራ። እዚኣ ዕለት እዚኣ ግን ብብዝሒ፣ ካብተን ሓንቲ ቀዳመይቲ፣ ንሕና ንፈልጣ ማለት ምናልባት ካልኦት ቅድሚኡ ዝመዝገብዎ ወይ ከዓ ዝፍለጥ ክህሉ ክእል ዘይበጻሕናዮ እዎ። ብብዝሒ ተኣሰሩላ መሻይኽ መምሃራን እያ። ድሕሪኡ እዚኦም ናይ ጂሃድ ናይ ሓምሻይ መስርዕ ዝተባህሉላ። ሕጂ ብኸምኣ እያ እታ ዕለት 14 ተመሪጻ፣ ምኽንያቱ ሽዓ ሰንቢዱ እዩ እቲ ሰብ። ሽዑ ተኣሰሩ ኣብ ሓይሊ መምሃራን እኳ እንተነበረ፣ ኣብ መሻይኽ፣ ኣብ ዓበይቲ ሰባት፣ ኣብ ሕብረተሰብ ከስምዑ ዝኽእሉ፣ ከም ለባማት፣ ዓበይቲ ዓዲ ካልእ እንብሎም፣ እዋ። ብዙሓት ተኣሲሮም እዮም ሽዑ። ዶክተራት ዝነበሩ ኾኑ፣ ዳኛታት ናይ ዝነበሩ ኾኑ፣ መምሃራን። ሕጂ ብኸምኣታ መዓልቲ ተመሪጻ። እዋ። ስለዚ ሕጂ እንታይ ክንብል እዋ። ንኽእል ኣብዚ? ምናልባት፣ እዚ መዓልቲ እዚ ዓመታዊ ጸብጻብ እዋ። ዶ ክንብሎ ንኽእል? ማለት ኣብዚ ዓመት እዚ ብዛዕባ እሱራት እንታይ ተገይሩ፣ እንታይ ተኻይዱ፣ መን ተኣሲሩ፣ መን ከወፂኡ፣ ወይ ከዓ ኣብ ምንታይ በፂሑ ኣሎ ዝብል ጸብጻባት ዶ ክኸውን ይኽእል? ወላሂ እዛ ሼክ ክብልዋ ጸንሑ ኩሉ ሰብ ዝብላ ዘሎ ሕጂ እያ፣ ወላ ንሕና እውን እናሓስበላ ዘለና እያ። እታ ዓመታዊ ትግበር ናይ ምዝካር ከምዚ ጎስጓስ ወይ ከዓኒ፣ ንዓለም ቆላሕታ ንኽገብረሎም፣ ከምዚ ኣዌርነስ ሬይዚንግ ዓይነት እዩ። ካልኣይ ነቶም ከምቲ ቀዲሙ ተጠቕሰ ነፍሲ ወከፍ እሱር ብድሕሪኡ ብዙሕ ኣሎ። ገሊኦም ሕጂ እዚ መራነት፣ ሕጂ ንኣብነት ኣባሓጎ ኮይኑ ኣሎ። ኣይፈልጥን እዩ። ያዕኒ ቤተሰብ ኣለዎም፣ ኣሕዋት ኣለዎም፣ ኣዝማድ ኣለዎም፣ ኣዕሩኽቲ ኣለዎም። ነዚኦም ሰባት እዚኦም ከማን ንሕና ምሳኹም ኣለና፣ ምባል እዩ፣ ምዝኻር እዩ፣ ምትብባዕ እዩ። ሕጂ ካብዚ ተበጊስና ግን ንሕና ልክዕ ከምዚ ኣብ መጨረሻ ዝጠቐስዋ ንሕና እዚኣ ሲ እኽልቲ ይኮነትን ኣብ ዓመት ሓንቲ ግዜ። ሕጂ ኩሉ ግዜ ንሕና ወላ ሕጂ እውን ኣብዚ ኣጋጣሚ ክፅውዖ ዝደሊ፣ ሓደ ምስናድ እዩ። ያዕኒ ግዜ እንዳነውሐ ከይድ ኣሎ። እቲ እሱራት እንዳተረስዑ ከዱ ክእሉ እዮም። ያዕኒ ስብሓንላህ፣ መን ኣሎ፣ ድሕሪ መን የለ እውን ኣብ ዘይፍለጥ ደረጃ በፂሑ ይኸውን። እወ፣ ሕጂ እውን ኣይንፈልጥን ኢና። ፅባሕ ንጎ እንሻላ፣ ያዕኒ ረቢ ኣኽለኩም ኢሉና ለውጢ እንድሕር መፂኡ፣ ፀሓይ እንድሕር በሪቓ፣ እቶም መን እዮም እቶም ዕድል ዝረኽቡ ካልኣይ ግዜ እታ ፀሓይ ክርእይዋ? መን እዮም ዕድል ክረኽቡ እቶም ካልኣይ ግዜ ደቆምን ስድርኦምን ወላ ደቂ ደቆምን ክርእዩ ኣይንፈልጥን ኢና። መን ክንደዮም ብሂወት ዘለዎ ኣይንፈልጥን ኢና። ግን እንታይ እዩ ካብዚኣ ተበጊስና፣ ክንገብሮ ዘለና ሓደ ብሓደ ምስራሕ እዩ። ገሊኦም ሕጂ ይብሉኻ የናእስዎ ነቲ ስራሕ፣ ይብሉኻ እቲ ቀንዲ እቲ ኣብቲ ስልጣን ዘሎ ንዑ ምቕያር እዩ። እዚ ትገብርዎ ዘለኹም እንታይ ትርጉሙ እንድሕር ንዑ ዘይተቐየረ? እወ፣ እዚ ግን ኣካል ናቱ እዩ፣ ኣካል ናይቲ ቃልሲ እዩ፣ ኣካል ናይቲ ክንገብሮ ዘለና እዩ። ወላ ብዲን እንድሕር ርኢናዮ፣ ወላ ብናይ ፖለቲካዊ ዓይኒ እንድሕር ርኢናዮ፣ እዚኦም ሰባት እዚኦም፣ ያዕኒ፣ ዙሉም ኣሎ። ያዕኒ፣ ናይ ለውጢ ኣካል እዩ ማለት እዩ። እወ፣ እወ፣ ናይቲ ለውጢ ኣካል እዩ፣ ማዕረ ማዕሪኡ ክኸይድ ዘሎ ጉዳይ እዩ። ጠይብ፣ ኡስታዝ ሙኽታር፣ ምናልባት ምስቲ ሕጂ ንብሎ ዘለና እቲ ግዜ ሓፂር ዳርጋ ኣኺሉ ኣሎ። ከተመሓላልፎ ትደሊ መልእኽቲ፣ ክትበና። ወላሂ፣ ያዕኒ፣ መጀመርያ ሽክረን ነዚ ዕድል እዚ ዝሃብኩምኒ። እንደገና፣ ነዛ መዓልቲ እዚኣ ከምዚ ትዝክርዋ ዘለኹም፣ ሓደ ካብቲ ዝሰምዖን ዝታብዖን፣ ናይ ሰላም ኔትወርክ ሎማዓንቲ ምስኡ ምርፋደይ ኣልሓምዱሊላህ ሕጉስ እየ። ካልኣይ እቲ ክብሎ ዝደሊ፣ ንኩሎም፣ ቤተሰቦም፣ ኣሕዋቶም፣ ደቆም፣ ፈተውቶም ተኣሲሮሞም ዘለዉ፣ እንሻላ ረቢ፣ ያዕኒ መዋፅኢ ይሃቦም። እንደገና ኣብዚ ዝብሎ ድማ ንሕና ቅድም ኣብቲ መጀመርያ ጸገማት ነይሩ፣ እዚኦም ናይ ሙስሊምን ጥራሕ እዮም ገለ ዝብል ነይሩ። ምክንያቱ በቶም መሻይኽን ካልእን ስለ ዝተጀመረ እቲ ጎስጓስ፣ ግን ናይ ኩሉ እዩ፣ ናይ ኩሉ እዩ። ፖለቲካዊ ይኮነን ወላ ዝኾነ ደግፍ ኣይትደግፍ፣ እስላማይ ክስታናይ ገለን ዘብል ኣይኮነን። ያኒ ናይ በሸር እዩ። ያኒ ዝኾነ ይኹን ህይወት ዘለዎ ሰብ መሰሉ ክሕለወሉ ከም ሰብ ኢና ንሕና ንሰርሕ። ኩሉ ሰብ ምሳና ክሰርሕ፣ ናይ ዓመታዊ ክንዝክራ ዘይኮነ ቀጻሊ ስራሕና ቀጻሊ ክኸውን እዚ ይብል። ባረከላ ፊኩም። ባረከላ ፊክ። ሽኩራን ኡስታዝ ሙክታር ዑስማን ምሳና ካብ ብቪድዮ ኮል ካብ ወፃእ ትዛረበና ኣለኻ። ብጣዕሚ ነመስግነካ ማለት እዩ ነዚ ምትሕብባርካ። ኣብ ዝመፅእ ዘሎ ዝቕፅል ከዓ እንሻላ ብዝተፈላለየ ነገር ምሳና ክትመፅእ፣ ምናልባት ሸኽ ብርሃን ናይ መጨረሻ ንህዝቢ ኤርትራ ተመሓላልፎ ኣለካ ወይ ኣመሓላሊፍካ ኢና እተን መልእኽቲ? ኣነ እንታይ ኣለኒ? ግን ዱዓ ተትገብረሎም ፅቡቅ ነይሩ። ብዚ ረመዳን እዚ እውን ነቶም ስድራ ቤት ናይ ተኣሽሙ ክሕገዙ ከም ዘለዎም። በቃ ዱዓ እየ ዝገብር። ወኩሉ ዝሰምዐና የሬት ኣሚን ይብል። ረቢ ስብሓን ወተዓላ ይከኣሎ እዩ ነዚ ሕና ኩነታት ዘለናዮ ክቕይረልና፣ ናብ ፅቡቅ ከብፅሓና። ወቃለ ረብኩም እድዑኒ ኣስተጅብ ለኩም ስለ ዝበለና ንረቢ ስብሓን ወተዓላ ንለምን። لا إله إلا الله وحده لا شريك له الملك وله الحمد وهو على كل شيء قدير. اللهم صل وسلم وبارك وأنعم على نبينا محمد. ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين. ربنا لا تسلط علينا بذنوبنا من لا يخافك فينا ولا يرحمنا. اللهم إنا نسألك بأسمائك الحسنى وصفاتك العلى في هذا اليوم، في هذا الشهر الكريم، والأمة الإسلامية صائمة، وأنت لا ترد دعاء الصائمين. نسألك أن تفرج عن إخواننا المأسورين والمسجونين في إريتريا خاصة وفي جميع أنحاء المسلمين عامة، المسجونين ظلما وعدوانا. اللهم إنا نسألك أن تفرج عنهم وأن تعيدهم يا ذا الجلال والإكرام إلى بيوتهم سالمين غانمين عاجلا غير آجل. اللهم يا ذا الجلال والإكرام، ونسألك يا الله أن تنزل على أهاليهم الصبر والسلوان والخيرات يا رب العالمين. نسألك أن تخلفهم بخير. اللهم إنا نسألك أن تخلفهم بخير. اللهم هؤلاء المساجين سجنوا ظلما وعدوانا. اللهم فانتقم ممن سجنهم. اللهم انتقم ممن سجنهم، وأنت لا ترضى بالظلم يا قوي يا متين. اللهم يا حي يا قيوم يا ذا الجلال والإكرام، انشر العدل والخير في ربوع بلادنا إريتريا. اللهم انشر العدل والخير في ربوع بلادنا إريتريا خاصة وفي جميع أنحاء المسلمين عامة يا رب العالمين. اللهم فرج عنا كربنا، اللهم فرج عنا كربنا ونفس عنا همنا. اللهم واحفظ علماءنا ودعاتنا ومشايخنا، واحفظ يا ذا الجلال والإكرام مدارسنا ونساءنا وبناتنا. اللهم ومكن لنا ديننا يا ذا الجلال والإكرام الذي ارتضيته، مكنه لنا في إريتريا وأنت على كل شيء قدير. اللهم صل وسلم وبارك وأنعم على نبينا محمد وعلى آله وصحبه أجمعين. آمين. بارك الله فيك ኡስታዝ። መጀመርያ ኡስታዝ ካብ ቪድዮ ምሳና ዝጸንሕ ማለት እዩ፣ ካብ ዓዲ እንግሊዝ፣ ኡስታዝ ሙክታር ዑስማን ብጣዕሚ እንዳመስገና፣ ከምኡ እውን ሸኽ ብርሃን ኣብ ስቱድዮ። እንሻኣላህ ኣብዚ ረመዳን እዚ ዱዓና ረቢ ይቀበለልና። ንሳቶም እውን ካብቲ ዘለዎ ረቢ ገላግሎም። ኣሚን። ባረከላ ፊኩም እንዳበልኩ ናይ ሎም መዓልቲ በዚ ወዲእና ኣለና። ክቡራት ተኸታተልቲ፣ ንዝቕጽል ዘሎ ሰሙን ወይ ንዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.